ሰላም፣ ከመይ ተምስዩ ክቡራት ሰማዕትና? ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 8 ለካቲት ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሽወደን ንዕንወት መስመር ጋዝ ትሕተ ማይ ኖርድ ስትሪም ኣመልኪታ ተካይዶ ዝነበረት መርመራ ምዕጻዋ። ዓሚ ሓድሽ ናብራ ንምምስራት ናብ ስክለፍትዮ ካብ ዝመጹ ሰባት እቶም ሲሶ ካብ ወጻኢ ሃገራት ዝመጹ ምዃኖምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ሽወደን ንዕንወት መስመር ጋዝ ትሕተ ማይ ኖርድ ስትሪም ኣመልኪታ ተካይዶ ዝነበረት መርመራ ዓጽያ። እዚ ዝተገብረሉ ምኽንያት ኣብያተ ፍርዲ ሽወደን ኣብዚ ጉዳይ ሕጋዊ ስልጣን ስለ ዘይብለን እዩ። እቲ ኣብ ኣህጉራዊ ማያት ዝርከብ ሻምብቆ ጋዝ ትሕተ ማይ ቅድሚ ዓሚ ኣብ ወርሓ መስከረም መጥቃዕቲ ከም ዝተፈጸሞ ዝፍለጥ ኮይኑ፣ ዓቃብ ሕጊ ማስ ሊንቪስት ሽወደን ምስቲ ፍጻመ ዝኾነ ምትእስሳር እንተለዋ ከጻሪ ሓላፍነት ተዋሂብዎ ነይሩ እዩ። ይኹን እምበር፣ እዚ ንምርካብ ኣጸጋሚ ምዃኑ ተረጋጊጹ ኣሎ። እንተኾነ ግና፣ ብጀርመን ዝምራሕ መርመራ ይቕጽል ኣሎ። ኣብ መስከረም 2022 ኣብ ልዕሊ ኖርድ ስትሪም 1ን 2ን ዝተኸስተ ዕንወት መን ከም ዝፈጸሞ ዛጊት ኣይተፈልጠን። ዓቃብ ሕጊ ማትስ ሊንቪስት ቀንዲ ዕላማ ተልእኾኡ ኣብዚ መጥቃዕቲ ሽወደናውያን ተሳቲፎም እንተኾይኖም ወይ መሬት ሽወደን ነዚ ውዒሉ እንተኾይኑ ንምፍላጥ ከም ዝነበረ ገሊጹ ኣሎ። ይኹን እምበር፣ እዚ ካብ ሕጋዊ ስልጣን ኣብያተ ፍርዲ ሽወደን እዩ ክብል ደምዲሙ እዩ። ኣብ ክንድዚ፣ ኣገልግሎት ስለያ ሽወደን ሳፖ ብዛዕባ እዚ ጉዳይ ኣመልኪቱ ዝኣከቦ ሓበሬታ ንኻልኦት ሃገራት ከም ዘካፈለ ገሊጹ ኣሎ። ሰበ ስልጣን ጀርመንን ዴንማርክን ነቲ ብ26 መስከረም 2022 ኣብ ምብራቕ ደሴት ቦርንሆልም ኣብ ባሕሪ ባልቲክ ካብ ዝርከቡ ኣርባዕተ ጋዛት ንሰለስተ መስመራት ዘዕነወ ተኸታታሊ ፍንጀራታት ክሳብ ሕጂ ይምርምራ ኣለዋ። ሳፖ ተወሳኺ ሓበሬታ እንተረኺቡ ነዚ ጀርመን ተካይዶ ዘላ መርመራ ከርብሖ ከም ዝኽእል ገለ ወሃብቲ ርእይቶ ገሊጾም ኣለዉ። ሳፖ እቲ መርመራ ንምዕጻው ዝወሰነሉ ምኽንያት ሰበ ስልጣን ሽወደን ነቲ ጉዳይ ብዝያዳ ክስዕብዎ ከም ዘይክእሉ ስለ ዝደምደመ ምዃኑ ኣመልኪቱ ኣሎ። እቶም ሻምብቆታት ብናይ ሩስያ ዓቢ ትካል ጋዝ ጋዝፕሮም ዝተሃንጹ እኳ እንተነበሩ፣ ጀርመን ኣብ ለካቲት 2022 ሩስያ ኣብ ልዕሊ ዩክሬን ኣጠቓላሊ ወራር ድሕሪ ምፍጻማ ሒደት መዓልታት ጸኒሓ ነቲ ፕሮጀክት ደው ብምባላ ኖርድ ስትሪም 2 ኣብ ጥቕሚ ኣይወዓለን። መራኽብ ሩስያ ቅድሚ እቲ ፍንጀራ ኣብ ዝነበራ መዓልታትን ኣዋርሕን ኣብቲ ከባቢ ኣብ ኣከራኻሪ ምንቅስቓስ ከም ዝተሳተፋ እዩ ዝግለጽ። ሞስኮ ነቲ ዕንወት ከም ጉዳይ ኣህጉራዊ ግብረ ሽበራ ብምጥቃስ ንኣሜሪካን ዓባይ ብሪጣንያን ወቒሳ ኣላ። ዩክሬን ብወገና ኣብዚ ጉዳይ ዝኾነ ኢድ ከም ዘይብላ ድሕሪ ምግላጽ፣ ደጋፊ ዩክሬን ዝኾነ ጉጅለ ነቲ መጥቃዕቲ ውዒልዎ ክኸውን ከም ዝኽእል ግና ግምት ኣቐሚጣ ኣላ። ዓሚ ሓድሽ ናብራ ንምምስራት ናብ ስከለፍትዮ ካብ ዝመጹ ሰባት እቶም ሲሶ ካብ ወጻኢ ሃገራት ዝመጹ ምዃኖም ተገሊጹ። ኣሊስያ ጋሎን ሚሸል ኣማንዶላጂንን ካብ ሚላኖ ናብዚ ዝመጹ ኮይኖም፣ ብፍላይ ድማ ሚሸል በቲ ኣብ ሰሜናዊት ከተማ ዘሎ ሰማይ ከም ትምሰጥ እያ ትገልጽ። እቲ ኣዝዩ ንምእማኑ ዘጸግም ዘጋጠመኒ ነገር ኣብ ልዕሊ ኣፓርታማይ ኣብ ዝርከብ ሰማይ ብሩህ ቀለማት ምርኣየይ እዩ ክትብል ንሬድዮ ሽወደን ገሊጻ ኣላ። ን17 መዓልታት ኣብ ኣህጉራዊ መደበር ጠፈር ድሕሪ ምጽናሕ፣ ሽወደናዊ ጠፈርተኛ ማርክ ስዋንት ሎሚ ድሒሩ ናብ መሬት ናይ ምምላስ ጉዕዞኡ ክጅምር እዩ። ብመሰረት ጸብጻብ ኤጀንሲ ጠፈር ሽወደን፣ ዋንት ካብ ISS ሰዓት 3:05 ድሕሪ ቀትሪ ክብገስ ምዃኑን፣ ጽባሕ ዓርቢ ድማ ብኣቆጻጽራ ሽወደን ኣስታት ሰዓት 2:30 ድሕሪ ቀትሪ ኣብ ወሰን ፍሎሪዳ ኣብ ባሕሪ ክዓልብ ትጽቢት ተገይሩ ኣሎ። እቲ ጉዕዞ ብሰንኪ ሕማቕ ኩነታት ኣየር ተዓጊቱ ምጽንሑ ሬድዮ ሽወደን ኣተሓሒዛ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ሓሙስ 8 ለካቲት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።